سلام عنا يا هبلنا زخبركم من زخبركن انت قتلت مدبنا نلوم سولس 16 ميازيا كل التشحن إسان 4 دالين يبزلنا سومناو مدب سبورت مربب حبريتا أوغراو كوميتي أولمبيك ويكا IOC مس إيرتراوي أولمبيكاوي داني التقل هايمانوت زربا كايدو بربعة ميازيا كل التشحن إسان 4 أبقاتاتو نايز سفروت تحستو ترقم نتساتفو إيرتراو تقدادماي بنيام قرماي أب جيرو دي إيطاليا كل التشحن إسان 4 كمون كالوت عالم لخاوي في تساميتاتن مدباتن سبورت كنملكتنا كساب مزازم مدبنا نختكتاتلنا بخبرنا عدماكم أب تحتي بانديرا إيرترا نفلما جزي أو ودر أولمبيك عود سبورت قدد مشكلتا زتساتفة داني التقل هايمانوت بعوتات ودها جروكي إلى شوكا بنام قرماي تدرقو تأليم أفريقاوي أبزمت 10 حمش عمتات بيج أماليا تور دي فرانس كونني تسفا بنيام قرماي أب كل التشحن إسران كلتن بخرج تأليم أفريقا أو تعوات مدرخ ودر جراند تور جيرو دي إيطاليا أبزخون اللؤوان إيرتراوان دك هاجرو نتعوت بدمكات سنبيلومو حدا بفلوي لعل خلقات حاجوسوز قالت أدما أود درات أولمبيك أب عود سبورت قدم بشكلتا نتا أب قرن أفريقيا تركب هاجر وكيلو فاللي مستقل دم داني التقل هايمانوتيو بينام قرماي بروفيشنال تقدماي قدم مخانو قل عمتات أقدمو نمحلقاتات قدم بشكلتا أفريقيا بتيخو نبرا خزوت سداني إليو عب كل تشحن 10 أب تكمل دالوي تور دي فرانس رأى وددر كريتيغم ددوفين عوت مالان كس عقب كوينو كم نبوركا از عوتاتو نبينا محاويسكا نبوزحاتنا أشتو من السات من نقاق حوينوهم دانيال حلمي إرترا بحفشا أو درات جراند تور بفلايكا أب تور دي فرانس مقدامي نيرو أما درخش لما تور دي فرانس مسحا خوركو امبرمت أني تفسيه ملا هاجرون مسايت دسيتو أكل تودر مخان تراينو بعلو نتألم تأفريقيا وين عبنا جريو كدميون خلقت دأمبر جزار السنة أبكم بعل تور دي فرانس أمثلة عبيتو درات الناتق قدامنا زر فنوات تلفزيون يتعذبنان مجمريا أبتو الدر أمونغوس ميات قدام تأتي وعزل لبز نبرك أوان تاتي سمعان النيرو عوت انت دا أغني عكاقن بلوت نجاريو سلزي أمنا وعوع سمعت حديرون النيرو بمبال ندحريت تمليسو يعلل عالم نبينيام كيف لتتخلى دانيال بزعبو حرايكيرو يفلت نيرو كلت يوم نهاجراوي تغانتا إرترا وكيلوم أبستفل عليه أب أفريقيا زقبر زوراتن كالوت عالم لخوان قدماتن بحبارتو دادي روميوم دانيال أب كل تشحن 19 أب لا تروبيكال أميسا بونغو زرقابون أبستغادا دملو بينيام أزيون إشتايو نيرو أمانا قلت أفن ترنو عندما عغمتاتو برهينيرو بمبال بزعبا بينيام تذكرو يكافل قاتيلو دما أب حتير أوان زخل عوتات كحفز مخالو نمأمانو تتأقميو مس وصون تموكرو أب شكوا عن تقروريات تقدادم تعلم زقبرو قلس دنق إيبل سالاتي بدانيال بينيام كمون كالوس تولع قلعي كاس بغاس بزحات إرتراوانن تسألمت أفريقاوانن نقددم بشكلتا أقل ويهبولو دانيال ويناتنا البرهان ترايزي كونو كالوس تفلاليون حيالات تقدادمت اللونا أبز أوان أزيوم بزحات تقدادمت اللو أبز هاجر عب عغملو نعاي إذا زحوقوسيو بمبال أب إيرتران زلو هلو كمون عقر عقم تقدادمتي دحر مقلاتو أنا ناب إيروبا كودادر كابزمتسن دحر كل نجر ملو بملو تغيريو أبز أوان لأن 10 إيرتراوان بدرجة بروفيشناليزم زنطفو إيرتراوان تقدادمت اللو يبل بمحبر قددم بشكلة تعلم ويكا UCI زكايد عمتاو ددر شامبيون قددم بشكلة تعلم أب كل تشعن 25 عمت مرت نمجمرة جزينا بأوغر أفريقيا أبزم رحلو نتو راي رئيسة كتما رواندا زغونت كيغالي كتتعنا قدويا أب مونغو تألمت أفريقياوان نزتن تأبارقة قلتوف عبيد بروفيشنال قددم بشكلتا مسنا إذا حلفة 10 عمتات قعزيوات دانيال كمستا أساسر نمفقام كالليليو أزود دي 36 عمت إرتراو خاء بتفلامي زبل نايكبرو سمو عقب يمثل نسو نعيني بحكي درماس نجاريو أبقى قدمات معوات أكل بروفيشنال تقدم تمخان نأفريقياوان نبحكي قروب تنكريليو قبل التشحن 9 عمت مرت جميرة أب ما أكل مسلت أن قدم بشكلة تعلم إيجل سويسرلاند نسلست عمتات تمرت غاسمان تلما ميداني
ኣብ 2012 ዓመተ ምህረት ምስ ወርልድ ቱር ክለብ ተጸምቢረ ኣብ ጎኒ ፕሮፌሽናል ተቐዳደምቲ ዓለም ምውድዳረይ ከዓ ኣመና ሕጉሴ ብዙሓት ጸለምቲ ኣፍሪቃውያን ተቐዳደምቲ ብሽክለታ ናብ ደረጃ ፕሮፌሽናል ዓብዮም ኣብ ኤውሮጳ ንኸይቀዳደሙ ዝዕንቅጾም ንልዑል ቴክኖሎጂካዊ ርቀት ብሽክለታ ዝግበር ዘይልከፍ ወጻኢታት እዩ ኣብ ሃገርና እውን ወጻኢታት ብሽክለታ ኽውር እዩ ይብል እዚ ይኹን እምበር ንዕኡ ኣብቲ ዓውዱ ስፖርት ምስ ዘሎ ናይ ነዊሕ እዋን ባህልን ልምድን ከምኡውን ሓገዝ ናይ ከም በዓል ቢንያም ዝኣመሰሉ ስፖርተኛታት ተሓዊስዎ ነገራት ይልወጥ ከም ዘሎ ይረኣዮ ዳንኤል ብዛዕባ ታሪክ ቅድድም ብሽክለታ ኤርትራ ክጠቀስ ከሎ ኤርትራ ሓሽከት ተቐዳደምቲ ዘለውዋ ናይ ቅድድም ብሽክለታ ሃገር እያ እቲ ዝበዝሐ ህዝቢ ካብ ቆልዓ ክሳብ ዓባ ሓጎ ዝኸውን ብሽክለታ ይዝውር ኢጣልያውያን ቅድሚ ነዊሕ ዓመታት ክሳብ 1940ታት ኣብ ዘሎ ግዜ ንኤርትራ ገዚኦም ዋዮም ኣብ ውሽጢ ኤርትራ ክሳብ ቴስዓታት ዋላ ሕጂ እውን እንተኾነ ውድድራት ብሽክለታ እምበረ መጠን ዓበይትን ዕልቢ ዘይብሉ ቁፅሪ ህዝቢ ዝከታተሎምን እዮም ይብል ዳንኤል ተክለ ሃይማኖት ኣብ መወዳእታ ሓደ ጸሊም ኣፍሪቃዊ ኣብ ከም ቱር ዲ ፍራንስ ዝኣመሰሉ ውድድራት ግራንድ ቱር ብእኩብ ድምር ግዜ ወይ ከዓ ጂሲ ተዓዊቱ ብጫ ማልያ ክውንን ከም ዝኽእል ይኣምን ብሓቂ እንተደኣ ኣበርቲዖም ፅዒቶም ምናልባት እቲ ግዜ ክሳብ ክንደይ ክነውሕ እዩ ካብ 10 ክሳብ 15 ዓመት ኣብ ዘሎ ግዜ ብሓፈሻዊ ድምር ግዜ ወይ ከዓ ጂሲ ምዕዋት ቀሊል ነገር ኣይኮነን ኣብ ንኣሽቱ ተቐዳደምቲ ተወኪርና ብደረጃ ግራስሩት ተቐዳደምቲ ክንኩስኩስ ንኽእል ኢና ንዓና ኣዝዩ ብዙሕ ስራሕ እኳ እንተኾነ ኣበርቲዕና ክንዓይ ይግባአና ዓወት ጥራይ ዘይኮነስ ናብ ዓበይቲ ማእከላት ትምህርትን ስልጠናን ምፅምባር ከድልየና እዩ እንተደኣ ሰሪሕና መጻኢና ብሓቂ ብሩህ ክኸውን እዩ ብምባል ድማ ዘለዎ ትስውነት ይገልጽ ናብ ሓደ ካብ ቀንዲ ዓበይቲ ዜናታት ቅድድም ብሽክለታ ዓለምና ኮይኑ ዝቐነየ ዛዕባ ምስ ንሰግር ኤርትራዊ ተቐዳዳማይ ብሽክለታ ቤልጅማዊት ወርልድ ቱር ቲም ኢንተርናሽናል ቢንያም ግርማይ ናብቲ መጋረጅኡ ንኽቕንጥጥ ልዕልቕነ ተሪፍዎ ዘሎ ውድድር ግራንድ ቱር ጂሮ ዲ ኢጣልያ ተመሊሱ ዝኽሪ ቅድሚ 2 ዓመታት ዝፈጸሙ ቅያ ብምሕዳስ ደጊሙ ታሪክ ንምስራሕ ተዳልዩ ከም ዘሎ ጋንትኡ ብቐዳም 13 ሚያዝያ ኣብ ዝዘርግሓቶ ሓበሬታ ኣፍሊጣ እዚ ቅድሚ 2 ሰሙን መበል 24 ዓመተ ልደቱ ዘኽበረ ተቐዳዳማይ ኣብ 2022 ንመጀመርያ ግዜ ኣብ ጂሮ ዲ ኢጣልያ ኣብ ዝተሰለፈሉ ብ17 ጉንበት ካብ ፔስካራ ናብ ጀሲ 196 ኪሎ ሜትር ኣብ ዝሸፈነ 10 መድረኽ ንውሩይ ተቐዳዳማይ ዓለምናን ኣባል ቤልጅማዊት ወርልድ ቱር ቲም ኣልፐሲን ሉሰንኪን ኔዘርላንዳዊ ማቲው ፋንዴፖይል ስዒሩ ኣብ ዕምሪ ቅድድም ብሽክለታ ዓለም ፈላም ጸሊም ኣፍሪቃዊ ዕሙት መድረኽ ግራንድ ቱር ብምዃን ታሪክ ከም ዝሰነደ ዝዝከር ኮይኑ ሕጂ ድማ ነቲ ኣብቲ እዋን ኣብ ፖድዮም ዓወቱ ኣብ ምፅምባል ከሎ ብሰሪ ዘጓነፎ ማህረምቲ ዓይኒ ዘይመልኦ ታሪክ ምውናን ማልያ ቺክላሚኖ ወይ ከዓ ብሉፅ ሾኻኻይ ኣብ መዕለቢኡ ንምብፃሕ ኣብዚ ካብ 4 ክሳብ 26 ጉንበት ክሳለጥ ኩሉ ነገራቱ ተጻይፉ ዘሎ መበል 107 ውድድር ግራንድ ቱር ጂሮ ዲ ኢጣልያ ኣብ መስርዕ ቅድድም ክስለፍ እዩ ቢንያም ኣብቲ ግዜ ብጀካዚ ናይ 10 መድረኽ ዓወቱ ኣብ ካልኦት 5 መድረኻት ንውድድሩ ምስ ቀዳሞት 5 ተቐዳደምቲ ኣብ ርእሲ ምፍጻሙ ንገለ ዓመታት ጻዕዳ ማልያ ብሉፅ መንእሰይን ማልያ ቺክላሚኖ ብሉፅ ሾኻኻይን እውን ለቢሱ ነይሩ እዩ ዳይሬክተር ብቕዓትን ዓቕምን ክለብ ኢንተርናሽናል ኣይክ ፌስቡክ ቢንያም ግርማይ ቅድሚ 2 ዓመታት ኣብ በኹሪ ናይ ጂሮ ዲ ኢጣልያ ተሳትፍኡ ዘይርሳዕ ተዘክሮታት ሲኢሉልናዩ ይኹን እምበር ብሰንኪ ዘጋጠመ ሓደጋ ክሳብ መፈጸምታ ናይቲ ዙር ቅልሱ ክቕጽል ብዘይምኽኣሉ ዘይተዛዘመ ዕዮ ከም ዘሎ ዘገንዝብ ስምዒት ኣቦትኡ ኣሎ ስለዚ ቢንያም ኣገደስቲ ሸቶታት ዓሊሙ ናብዚ ጂሮ ክምለስ ተደሪኹሎ ይብል ንሱ ብተወሳኺ ብርክት ዝበሉ ናይ ሎሚ ዓመት መድረኻት ጂሮ ዲ ኢጣልያ ኣብ ኣጋሚ ምዝዛም ኣጸገምቲ ብምዃኖም ብውድድር ሽኳስ ተጓደለት ወይ ከዓ ዝተጻረየት ጉጅለ ክፍጽሙ ተኽእሎ ስለ ዘሎ እዚ ድማ ምስ ቢንያምን ከምኡ ቅድን ብቕዓትን ዘለዎም ተቐዳደምትን ዝሳነዩ ብምዃኖም ንዓወት ርሒብ ተኽእሎታት ስለ ዘሎ ምስ ቢንያም ብምዝራብ ኣብቲ ውድድር ክካፈል ወሲና ኣብ መጀመር ዝዓመተ ስፖርት ኣብ ኣውስትራልያ ከምኡውን ድሒሩ ኣብ ወቕቲ ጽድያ ኣብ ውድድራት ክላሲክ ንዘንጸባርቆ ተወዳዳርነት ክቕጽሎ ተስፋናዮ ኣብዚ ውድድር ንምድማዕ ቅድሚ 2 ዓመታት ንዝተጠቐምናሉ ናይ ምድላው ኣገባብ ደጊምና ንተግብሮ ስለ ዘለና ቢንያም ረብሓ ብራኸ ንምድላብ ኣብ ኣስመራ ይለማመድ ኣሎ ኣብ እዋን ውድድር ድማ ምኩራት ተሓጋገዝቱ ፈረንሳዊ ኣድሪያ ፔቲትን ኒውዚላንዳዊ ዲዮን ስሚዝን ካብቶም ኣብ ጎኑ ዝስለፉ ደቂ ጋንቱ እዮም ብምባል ብዛዕባ ምድላወቶምን መደባቶምን ይገልጽ
ቢንያም ኣብ ፈለማ ዝዓመት እዚ ምስጋንትኡ ኣብ ዝሰርዖ መርሓ ግብሪ 2024 ንውድድር ግራንድ ቱር ዲ ፍራንስ እንተዘይኮይኑ ንጅሮ ዲ ኢጣልያ ኣብ መደቡ ኣየእተወን ነይሩ። ብሓፈሻ ካብ 2022 ዓመተ ምህረት ጀሚሩ ኣብ ክልተ ውድድራት ግራንድ ቱር ተኻፊሉ ዘሎ ቢንያም ብመሰረተ ቀዲሙ ዘውፅኦ ትልሚ ኣብ ዝመጽእ መወዳእታ ወርሒ ሰነ ጀሚሩ ኣብ ወርሒ ሓምለ ኣብ ዝፍጸም መበል 111 ቱር ዲ ፍራንስ እንኮላይ እንተደኣ ተቀዳዲሙ ምስ ድሕሪ 2 ቀነ ዝሳተፎ ጅሮ ዲ ኢጣልያ ኣብ ሓደ ዓመት ኣብ ክልተ ውድድራት ግራንድ ቱር ክጎይ ማለት እዩ። እንግሊዛዊት ክለብ ኒውካስል ጽውማን ደገፍታ ብመንገዲ ማልያ ወይ ከዓ ልብሲ ንድምፂ ጫውጫውታን ሆይሆይታን ስታዲየም ሴንት ጄምስ ፓርክ ከስተማቕርሉ ዝኽእሉ ኣገባብ ከም ዘተኣታተወት ኣፍሊጣ። እዚ ማልያ ፍሉይ ሃዋሳ ኣካል ወይ ከዓ ሰንሰር ተጠቒሙ ሃፕቲክ ቴክኖሎጂ ብዝተሰመየ መንገዲ ንድምፂ ናብ ስምዒት ምርምሳስ ወይ ከዓ ምትንካፍ ክልወጥ ዘኽእል ኣገባብ እዩ። እዚ ኣገባብ ኣብ መድረኽ ኩዕሶ እግሪ ዝሓለፈ ቀዳም ኒውካስል ንቶተንሃም 4-0 ኣብ ዝሰዓረትሉ ግጥምዮ። ኒውካስል ንቶተንሃም 4-0 ኣብ ዝሰዓረትሉ ግጥምዩ ንፈለማ እዋን ኣብ ተግባር ውዒሉ። ራያን ጌንስ ዝተባህለ ሓደ ካብ መስረቲ ናይቲ ነዚ ቴክኖሎጂ ዘማዕበለ ኪት ሰርኪት ዝተባህለ ኩባንያ ከም ዝሓበሮ እቲ ማልያ እንተደኣ ለቢስካዮ ዳርጋ ነቲ ስታዲየም ጼርካዮ ከም ዘለኻዮ ኣብ ዙርያ ስታዲየም ጄምስ ፓርክ ንዝተፈላለዩ ጫውጫውታ ናይ ደገፍቲ ዝሰልቡ ሕቡኣት መጉልሒ ድምፂ ኣለውና። ካብቲ መጉልሒ ድምፂ ዝወፅእ ድምፅታት ድማ ምስቲ ዓለባ ናይቲ ማልያ ናብ ዝተኣልመ ንኣሽቱ ሞተራት ይመሓላለፍ እሞ እቶም ሞተራት ከም ግብረ መልሲ ይበርሁን ምንቅስቃስ ይፈጥሩን። በቲ ማልያ ኩነታት ናይቶም ኣብ ጥቓኻ ዘለዉ ሰባት ጥራይ ዘይኮነ ኣብ መላእቲ ስታዲየም ዝርከቡ ሰባት ክጭድሩን ሆ ክብሉ ከለውን እውን ይስማዓካ ይብል። ዳቪድ ዊልሰን ዝተባህለ ሓደ ካብቶም ብቐዳም ናይቲ ማልያ ተጠቀምቲ ዝኾኑ ጽውማን ደገፍቲ ክለብ ኒውካስል ብድሕሪ ግጥም ኣብ ዝሃቦ ርእይቶ ድማ ከመይ ዝበልዎ ፆታ፣ ከመይ ዝበልዎ መዓልቲ፣ እንታይ ዝበልዎ ማልያ እዩ። ኣካል ናይቲ ስታዲየምን ኣብኡ ዝወዓለ ሆይ ሆይታን ደርፍታትን ዝኾንኩ ኮይኑ ተሰሚዑኒ። እቲ ምንቅስቓስ ወይ ከዓ ምንፍጥፋጥ ናይቲ ማልያ እቲ ፆታ ጀሚሩ ክሳብ ዝውዳእ ይቐፂሉ። ኣብ ኩሉ ዝተመዝገበ ሸቶታትን ዝተደርፈ ደርፍታትን ዝተዋሳእኩ ኮይኑ ስለ ዝተሰማዓኒ የቐኒየለይ ጥራይ ክብለ ዝደሊ ብምባል ንሃዋህው ናይቲ ስታዲየም ከም ዘስተማቐሮ ገሊጹ። ኣህጉራዊ ማሕበር ፌደሬሽናት ኣትሌቲክስ ዓለም ተባሂሉ ዝፍለጥ ዝነበረ ኣብዚ ሕጂ እዋን ወርልድ ኣትሌቲክስ ዝብል ስም ሓዚሉ ዝርከብ ንንጥፈታት ኣትሌቲክስ ዓለም ዝከታተል ማሕበር ኣብ ታሪክ ውድድር ኦሎምፒክስ ንዕውታት ገንዘባዊ ጉንዖ ዝሃበ ፈላማ ዓለም ለኻዊ ፌደሬሽን ከም ዝኸውን ኣብ ዝሓለፈ መዓልታት ኣብ ዘውፅኦ መግለፂ ኣገንዚቡ። እቲ ማሕበር ከም ዝሓበሮ ካብቲ ካብ ዓለም ለኻዊ ኮሚቴ ኦሎምፒክ ወይ ከዓ IOC ዝረኸቦ ብፅሒቱ ኣስታት 2.4 ሚልዮን ዶላር ኣሜሪካ ዝኸውን መጠን ገንዘብ ኣብቲ ካብ 26 ሓምለ ክሳብ 11 ነሓሰ 2024 ኣብ ፓሪስ ኣብ ዝሰላሰል መበል 33 ውድድር ፀወታታት ኦሎምፒክስ ዕውታት ኮይኖም ንዝወፁ ኣትሌታት ንገንዘባዊ ሽልማት ድልው ገይሩሎ። እዚ መጠን እዚ ነቶም ቀዳሞት ወፂኦም ወርቂ መዳልያ ዝወስዱ ዕውታት ኣትሌት ጥራይ ዝተሰልዐ ክኸውን እንከሎ ነፍሲ ወከፍ ቀዳማይ ዝወፀ ኣትሌት 50,000 ዶላር ኣሜሪካ ክወሃቦ እዩ። ወርልድ ኣትሌቲክስ እዚ ፋይናንሳዊ ግንዖ ካብ ኦሎምፒክ 2028 ንድሓር ኣብ ቀዳሞት ዕውታት ጥራይ ከይተሓፅረ ነቶም ካልኣይን ሳልሳይን ተርታ ተሰሪዖም ተሸለምቲ ብሩርን ነሓስን መዳልያ ዝኾኑ ኣትሌታት እውን ከም ዘጠቃልል ወሲኹ ገሊጹ። ፕሬዚደንት ማሕበር ብሪጣናዊ ሰባስቲያን ኮይኑ እቲ ንሱ ዝመርሖ ማሕበር ንኣትሌታት ዝተረጋገአ ፋይናንሳዊ ባይታ ክፈጥረሎም ከም ዝደሊ ብምሕባር ነቲ ውሳኔ ነጥቢ መቃይሮ ክብል ገሊጽዎ። ኣብ ኦሎምፒክ ፓሪስ 48 ወርቂ መዳልያ ከጨብጡ ዝኽእሉ ዝተፈላለዩ ዓውድታት ውድድር ኣትሌቲክስ ተሰሪዖም ከም ዘለዉ ይነገር። ውድድር ኦሎምፒክ ኣብ መትከል ኣማተርነት ስለ ዝምርኮስን ብኡ ስለ ዝምራሕን እቲ ኣተኩሮ ኣብ ፋይናንሳዊ ዓስቢ ዘይኮነስ ኣብ መንፈስ ውድድርን ንሃገርካ ወኪልካ ምፅዋትን ክኸውን ስለ ዝግባእ ኣብ ግጥማት ኦሎምፒክ መዳልያ ዝዕወቱ ስፖርተኛታት ነቲ ውድድር ካብ ዘካይድ ዓለም ለኻዊ ኮሚቴ ኦሎምፒክ ወይ ከዓ IOC ዓስቢ ዓወቶም ዝኾነ ገንዘባዊ ሽልማት ኣይረኽቡን እዮም። ይኹን እምበር ገለ ሃገራት ወይ ከዓ ሃገራውያን ፌደሬሽናት ኦሎምፒክ ኣብ ኦሎምፒክ ንዝዕወቱ ስፖርተኛታትን ንምትብባዕ ገንዘብ ይኹን ንዋት ክሽልማ ይኽእላ እየን።
نعوتات صوتات أولمبيك جنزباو قنو عمهاب مسمت كلاتن منفسن وددر أولمبيك زيت صارن تدا أخوينو مرسي خبز تحتتا بريزيدنت وورلد أتلتيكس سباسيان كوي هيوت نايتوم سرحتنياتات مقلالين متتحن أب سبورت ننوح زبالة أوان كم زغطسلو مدقاف نخعلمو فاينانسا وحرنت مهاب نتصنع متكلات أولمبيك زتر نعنبر متقررتي كونان بمبال مليسو بركت زبالو قدم حجي أو الدر أولمبيك زتعوتو قدايم أتليتات نتب وورلد أتلتيكس زو سرزلو حدش توقسو بمنقاد كالوت عالم لخوان فدرشناتون نزا أسر بمسعاب تمساسا لسقوم تقوصدا تلابيوم ውድድር ኩዕሶ እግሪ ፕሪሚየር ሊግ እንግሊዝ ናምዝዛም ገጹ ኣብ ዘምርሓሉ ዘሎ እዋን ብስጳኛዊ ፔፕ ጓርዲዮላ እትምራሕ ክለብ ማንቸስተር ሲቲ መሪሕነት እቲ ሊግ ካብ ክለብ ኣርሰናል ተረኪባ እዛ ኣብ ላዕለዋይ መሳልስ ሰሌዳ ፕሪሚየር ሊግ እንግሊዝ ኣብ ዝሓለፈ ሳልስተ ዝተረኣየ ሓድሽ ምዕባለታት ለውጢ ዘጋጠመ ቀዳማይን ካልኣይን ደረጃ ሒዘን ኣብ መሪሕነት ዝቐነያ ጋንታታት ኣርሰናልን ሊቨርፑልን ብቅድሚ ትማሊ ሰንበት ዘይተጸበይኦ ጽዋእ ስዕረት ድሕሪ ምጭላጠንን ኣብቲ ዕለት ኣብ ዝተኻየደ ግጥማት ሊቨርፑል ኣብ ገዛእ ሜዳኣ ስታዲየም ኣንፊልድ 1-0 ክትርታዕ ከላ ኣርሰናል ድማ ብተመሳሳሊ ኣብ ስታዲየም ኤሚሬትስ ንክለብ ኣስቶን ቪላ ብዝኣሊ ናይ ቅድም ዓላሚኣ ኡናይ ኤምሪ 2-0 ተሳዒራ ብኣንጻር ዚ ብቐዳም ምስ ሉቶን ዝገጠመት ማንቸስተር ሲቲ ድማ ብገፊሕ 5-1 ተዓዊታ ከም ውጽኢት ናይዚ ሲቲ ብ73 ነጥቢ መሪሕነት ፕሪሚየር ሊግ ክትቆጻጸር ከላ ብጸብለልታ ጎል ዝተፈላለያ ኣርሰናልን ሊቨርፑልን ድማ ብ71 ነጥቢ ብቀደም ተኸተል ናብ ካልኣይን ሳልሳይን ተርታ ወሪደን ፕሪሚየር ሊግ ኣብ ኣጋመ ፈጸምትኡ መቐረቱ ወሲኹ ካብ ሰሙን ናብ ሰሙን ኣብ መሪሕነት ለውጢ ኣብ ዝንጸባረቐሉ ዘሎ እዋን ብሕጂ ማንቸስተር ሲቲ ኣንጻር ክለባት ብራይተን ኖቲንግሃም ፎረስት ወልቭስ ፉልሃም ቶተንሃምን ዌስትሃምን ክለብ ኣርሰናል ኣንጻር ክለባት ወልፍስ ቸልሲ ቶተንሃም ቦርንማውዝ ማንቸስተር ዩናይትድን ኤቨርተንን ክለብ ሊቨርፑል ድማ ኣንጻር ክለባት ፉልሃም ኤቨርተን ዌስትሃም ቶተንሃም ኣስቶን ቪላን ወልፍስን ብሓፈሻ ነፍሲ ወከፈን 6 ጸወታታት ተሪፎን ኣሎ በብስሒ ሸቶ ኖርዌጃዊ ኣጥቃዓይ ማንቸስተር ሲቲ ኢርሊንግ ሃላንድ ብ20 ጎላት እንግሊዛዊ ኣጥቃዓይ ክለብ ኣስቶን ቪላ ኦሌ ዋትኪንስ ብ19 ጎላት ቀዳማይን ካልኣይን ኮይኖም ክመርሑ ከለው ብቐዳም ክለብ ኒውካስል ንቶተንሃም 4-0 ኣብ ዝዳሃኸትሉ ጸወታ ክልተ ኳዓሳሱ ምስ ሰኪዐ ዝጸንበረ ኤርትራዊ ሾደናዊ ኣሌክሳንደር ኢሳቅ ድማ ምስ ግብፃዊ ኣጥቃዓይ ክለብ ሊቨርፑል መሐመድ ሳላሕ እንግሊዛዊ ኣጥቃዓይ ክለብ ቦርንማውዝ ዶሚኒክ ሳላንከን ተደሪቡ ብ17 ጎላት ሳልሳይ ደረጃ ሒዙሎ ግጥማት ካልኣይ እግሪ ሻምፒዮንስ ሊግ ኤውሮጳ ሎምን ጽባሕን ክሰላሰልዩ ተሰሪዑ ብዘሎ መደብ መሰረት ዝሓለፈ ሰሙን ኣብ ቀዳማይ እግሪ ናይ 3-2 ዓወት ቀኒዕዋ ዝነበረ ስጳኛዊት ክለብ ባርሴሎና ሎሚ ሰዓት 10 ምሸት ንፈረንሳዊት ፓሪስ ሳን ጀርማን ኣብ ስታዲየም ኦሎምፒክ ሉዊዝ ካምፓኒስ ክትቀበላያ ኣብ ቀዳማይ ርክብ 2-1 ተሳዒራ ዝነበረ ጀርመናዊት ክለብ ቦሩሲያ ዶርትሙንድ ድማ ነዚ ውጽኢት ናብ ረብሓ ንምልዋጥ ኣብ ተመሳሳሊ ሰዓት ንስጳኛዊት ኣትሌቲኮ ማድሪድ ኣብ ሲግናል ኢዱና ፓርክ ከተተኣናግዳያ ጽባሕ ሰዓት 10 ምሸት ኣብ ዝሳለጡ ካልኦት ክልተ ግጥማት ድማ ኣብ ቀዳማይ ርክብ ኣብ ለንደን ብናይ ሓባር ዓወት 2-2 ተፈላለየን ዝነበራ እንግሊዛዊት ክለብ ኣርሰናልን ጀርመናዊት ክለብ ባየር ሙኒክን ቅልሰን ክቕጽላ ኣብ ስታዲየም ኣልያንዝ ኣሬና ጀርመን ቆፀራ ዝሓዛ ክኾና ከለዋ ኣብ ከተማ ማድሪድ ስታዲየም ሳንቲያጎ ቤርናባው 3-1 ማዕረ ዝወፃ ስጳኛዊት ክለብ ሪያል ማድሪድን እንግሊዛዊት ክለብ ማንቸስተር ሲቲን ከዓ ናብ ፍርቂ ፍጻሜ ንምሕላፍ ኣብ ስታዲየም ኢትሓድ ክከራፈሳየን ክቡራት ተኸታተልትና ንሎም ዳሊና ልኩም ዝነበርና ሰሙናዊ መደብ ስፖርት ፈጺምና ኣለና ዝመጽእ ሰሙን ብኻልእ ዝተፈለየ ትሕዝቶ ክሳብ ንራኸብ ንኹልና በቢ ዘለናዮ ሰላም እንተዕናን